ተርእዮታት ኣብ ዝኽሰትሉ ዘለዉ ህሞት፣ መንግስቲ ኤርትራ ሓድሽ መጎተ የብሉን። ኣብ 2019 ዘቕረቦም ክልተን ሓደን ወረቓቕቲ ንመሰረተ ሰረተ እምነትን ፖሊሲታትን መንግስቲ ኤርትራ ዝገልጹ እዮም። እቲ ቀዳማይ፣ መትከላት ኤርትራ ኣብ ምውሓስ ሰላምን ርግኣትን ቀይሕ ባሕሪ ብዝብል ኣርእስቲ ኣብ ዝሓለፈ ሰሙን ተቓሊሑ ነይሩ። ካልኣይ ክፋሉ ድማ ይስዕብ። ጂኦ ስትራቴጂያዊ ኣገዳስነት ቀይሕ ባሕሪ። ከም ኣህጉራዊ ማያዊ መስመር ብኡ ዝሓልፍ ብዝሒ መራኽብን ዓይነትን ዋጋን ናይቲ ጽዕነታትን ሓደ ካብ መርኣያታት ደርማስነቱ እዩ። ኣብቲ ንቀይሕ ባሕሪ ዝሓቁፍ ዞባ ዘሎ ናይ ነዳድን ካልእ ማዕድናዊ ጸጋታትን ኮነ ባህርያዊ ሃብቲ ንስትራቴጂያዊ ኣገዳስነት እቲ ባሕሪ ዘዕዝዝ ካልእ ረቋሒ እዩ። ዞባውን ዓለማውን ናይ ዕብለላን ምግባትን ጥሙሓትን ኣጀንዳታትን ዘኸትሎ ቁርቁስን ተወሳኺ ጂኦፖለቲካዊ ማዕዶ ዳይመንሽን ይህቦ። ኤርትራን ህዝባን ቀይሕ ባሕርን ካብ ጥንቲ ክሳብ ሎሚ። ካብ ቅድመ መግዛእቲ 19 ዘመን ኤርትራን ገማግማን ኣካል ናይ ዝገፍሐ መንጠርያ ቁራዕ ሜልቲንግ ፖት ስልጣነታት ምንባሩ ዝፍለጥ እዩ። ኤርትራ ቀይሕ ማለት ምዃኑ መግዛእቲ ኢጣልያ ነታ ባብ ኢምበራጦርያ ምብራቕ ኣፍሪቃ ዝሓረያ መሬት ኤርትራ ኢሉ ምስማዩ ሃንደበት ኣይነበረን። ድሕሪ ካልኣይ ዓለማዊ ኲናት ብኣሜሪካ ዝምራሕ ኪዳን ዓለማዊ ናይ ዕብለላን ጽልዋን ስትራቴጂያዊ ረብሓታቱ ኣብ ዝሓረየሉ እስራኤል፣ ኢራን፣ ኢትዮጵያ ከም ቀንዲ ዓምድታቱ ኣብ ማእከላይ ምብራቕ ቀይሕ ባሕርን ኪንኡን ብጊላነት ስርዓት ኢትዮጵያ ክቆጻጸር ስለ ዝመረጸ፣ ኤርትራ ንስትራቴጂያዊ ረብሓታትና ኣይተገልግልን እያ ኢሉ እዩ ናይ ፍርቂ ዘበን ኲናትን ቅልውላውን ዘንቀለ። ኣብቲ ምዕሪት ኢኮሽን ናይ ቀይሕ ባሕሪ ግምት ማለት ሚዛን ዕዙዝ እዩ ነይሩ። ናይቲ ብሶቭየት ሕብረት ዝምራሕ ዝነበረ ኪዳን ናይ ጽልዋን ዕብለላን ውጥን ጸወታ ዝሑል ኲናት ኣብ ቀይሕ ባሕርን ቀርኒ ኣፍሪቃን ዝተቖራቐስሉ ታሪኽ ካልኣይ ገጽ ናይ ሓደ ዝንቡዕ መጎት እዩ ነይሩ። ድሕሪ ናጽነት ኤርትራ ከም መቐጸልታ ናይ 50 ዓመታት ተጻብኦ ናይ ሓንሽ ፈጠራ ግጭት ባሕራዊ ዶብ ብናይ ኤርትራን የመንን ዶብ ናይ ዘይምፍላጥ ምስሕሓብ ኣይነበረን። ሓንሽ ንልዑላዊ እጀታ የመን ኣስጊርካ ኤርትራ ኣብ ግዝኣታዊ ማያት የመን ዓሳ ክትገፍፍ ዘፍቅድ ዝተዋህበ ብይን ካልእ ሕጋዊ ፍሕሶ እዩ ነይሩ። ድሕሪ ናይ ሓንሽ ተመሳሳሊ ናይ ባድመ ሕንቅል ሕንቅሊተይ እውን ካብቲ ዝበለየ ውጥን ጸወታ ዝረሓቐ ኣይነበረን። ኪኖ ምሕሳም ፍርዳዊ ውሳነ ባድመን ርግጸት ልዕልና ሕግን ንኤርትራ ዕረፍቲ ንምኽላእ ምእንቲ ናይ ጅቡቲ ግጭት ዶብ ምብጋስን ናብ ባሕራዊ ግጭት ምሕዋሉን እውን ሓድሽ ምህዞ ኣይነበረን። ምስናይ ኣብ ኢትዮጵያ ተኸሲቱ ኣሎ ዝበሃል እረማን ዕርቂ ሰላም ኢትዮጵያን ኤርትራን ተስፋ ርግኣት ንምብርዓን ዝህቀን ዘሎ ጸወታታት እውን ሓድሽን ዘገርምን ክኸውን ኣይከኣለን። በዞም ክጥቀሱ ዝጸንሑ ብኣሕጽሮት ተዘርዚሮም ዘለዉ ጭብጥታት ጉዳያት ቀይሕ ባሕሪ ንኤርትራን ህዝባን ሓድሽ መለበሚ ዘድልዮ ጉዳይ ኣይኮነን ክበሃል ይከኣል። ሰረታዊ መትከላትን ኣተሓሕዛን ሰላምን ርግኣትን ቀይሕ ባሕሪ። ተመኣዛዝነት ንልዕልና ሕግን ኣህጉራዊ ሕግን ብዘይኩነት። ልዑላውነት ህዝብታትን ሃገራቶምን ብዝኾነ ምስምስ ዘይምጉሳይ። ስግኣታት ሰላምን ርግኣትን ቀይሕ ባሕሪ ምልላይን ብወድዓውነት ምክትታልን ድርኺት ሞቲቬሽን ምትእትታው ኣጀንዳ እዋናዊ ሓበሬታ ናይ ስዉርን ቅሉዕን ንጥፈታት ብዘላቕነት ምምስራሕ። ዓለማውያን ሓይልታት ብዝርዝር ኣሜሪካ፣ ሩስያ፣ ቻይና፣ ጃፓን፣ ፈረንሳ። ዞባውያን ጎብለላት ኢራን፣ ቱርኪ፣ እስራኤል፣ ሽበራ ብኹሉ መልክዓቱ፣ ቀርሰንቲ፣ ኣፍለስቲ ሰባት፣ ዘይሕጋውያን ነጋዶ ኣጽዋር፣ ነጋዶ ሓሽሽ፣ በከልቲ ከባቢ። ብመሰረት ወድዓዊ ምክትታልን ሓበሬታን መርሓ ጎደና ስትራተጂን ውጥንን ምሓዝ። ነቲ ስትራተጂን ውጥንን ምስ ጎደባዊ ፖሊሲታት ኤርትራ ተመላላእነት ምሃቡ። ኣውራ እተን ኣብ ተኣፋፊ ክፋል ናይቲ ባሕርን ላቄበታቱን ዘለዋ ሃገራት ናይ ባዕለን ልኡላዊ ብቑዕ ትካላት ምክልኻልን ጸጥታን ብሓፈሻ፣ ዘይነዓቕ ሓይሊ ባሕሪ ከኣ ብፍሉይ ክህልወን ከም ግድነት። ሶማልያ ካብ ናይ 30 ዓመታት ጃላነትን ቅልውላውን ወጺኡ ናቱ ብቑዕ ትካላት ክሃንጽ ዝኾነ መተካእታ ሳብስቲቱት ክውገድን ከይሕሰብን። ናይ የመን ተመሳሳሊ ከም ናይ ሶማል። ጅቡቲ ካብ ግልያነትን ኣሳሳይነትን ወጺኣ ናታ ሃገራዊ ትካላት ክትሃንጽን ክትውንንን። ኤርትራ ናታ ብቑዕ ትካላት ክትሃንጽን ክትውንንን። ስዑድያ ብዘለዋ ብልጫታት ኣብ ምሕቡር ጻዕሪ ኣበርክቶ ክትገብር። ኩለን እዘን ተጠቒሰን ዘለዋ ንምምዕባል ናይ ሓባር መረዳእታ ክጽመዳን ናይ ሓባር መካኒዝም ዝፈጥር ሕጋዊ ባይታ ኣዋዲደን ኣብ ፈጽሚ ኮሚትመንት ክኣትዋን። ኩለን እዘን ተጠቒሰን ዘለዋ ሓበራዊ ጸጋታተን ተመላሊኡ ሲነርጂ ዝፍጠረሉ ኣወሃሃዲ እዝን ቁጽጽርን፣ ሓበሬታ ምልቕቓሕ፣ ሓበራዊ ልምምዳት ወዘተ ክምስርታ። ኩለን ተጠቒሰን ዘለዋ ብሓባር ልዕሊ ዓቕመን ንዝኾነ ወይ ናይ ወጻኢ ምትሕግጋዝ ኣብ ዘድልዮ ተልእኾ ወይ ዕማም ብሓባር ብዝሰማማዓሉ መሰረት ምስ ፍቓደኛታት ናይ ምትሕብባር ባይታ ፈጢረን ክሰርሓ። ናብዚ ደረጃ ብቕዓትን ምትሕብባርን ንምብጻሕ ኣዝዩ ከቢድን ግዜን ዕቱብ ዘይሕለል ጻዕርን ከም ዝሓትት ምግንዛብ። ኤርትራ ካብዚ መሰረታዊ መትከላትን ኣሰራርሓን ወጺኣ ብታህዋኽ ወይ ምድፍፋእ ኣብ ዝኾነ ቀንጠብጠብ ክትኣቱ ሕርያ የብላን። ካብ መጣቖሲ መኣድታት ምሕያብ ከኣ ክስርሓሉ ዝጸንሐን ዝግባእን ናይ ታሪኽ ሕርያ እዩ። ዓወት ንሓፋሽ፣ 16 መጋቢት 2019።